ሰላም ዝተፈተኹም ዘራውያን ንሎም እምበኣር ከምቲ ልሙድ ንዓኻትኩም ይምህሩን የዘናግዑን ዝበልናዮም መደባት ሒዝናልኩም ቀሪብና ኣለና። ንሎሚ ቀሪብናልኩም ዘለና ዛንታ ናይታ ብስሕለት ተጠቒማ ዘይተወልደት ናፅላ ካብ ማህፀን ኣዲኣ ዝሰረቐት ኣሜሪካዊት ገበነኛ ሊዛዩ ሰናይ ምክትታል። ብሰንኪ እዚ ነገር እዚ ዝበዝሕ ክፋል ካብ ህዝቢ ዓለም ነዚ ፍፃመ ብዝኾነ ምኽንያት ዘይርስዖ በሰላ ከም ዝኾነ እዩ ዝግለጽ። ክሳብ ሕጂ ነዚ ፍፃመ ኣተኪሮም ክሳብ ክልተ ዝኣኽሉ ገበናዊ ትሕዝቶ ዝገልፁ መፅሓፍ ተፃሒፎም ኣለው። ብተወሳኺ እውን ብርክት ዝበሉ ሰነዳዊ ፊልምታት ዝተፈላለዩ ሓቀኛ ተግባራት ገበን ዝገልፁ ናይ ቴሌቭዥን ፊልምታት እውን ተሰሪሖም እዮም። ብካልእ ሸነኽ እውን ነቲ ቤት ፍርዲ ነዚ ገበን ዝፈፀመት ሊዛ ሞንቶግመሪ ዝተሰሚየት ገበነኛ ኣመልኪቱ ኣብ ዝበየኑ ናይ ሞት ፍርዲ ኣብ ብርክት ዝበላ ዓበይቲ መፅሄታት ዓለም ኣብ ከም በዓል ኒውዮርክ ታይምስ ዝኣመሰላ ኣዝዮም ስፍሕ ዝበሉ ክትዓት ተኻይዶም እዮም። ሊዛ ሞንቶግመሪ እታ እንኮ ጓለንስተይቲ ኣብ ፌደራላዊ ቤት ማእሰርቲ ኣሜሪካ ኮይና ናይ ሞት ተርታ ትፅበ ዝነበረት ኣሜሪካዊት ገበነኛ ቀታሊት ነብሲ እያ። ኮይኑ ከዓ ኣብዚ ሒዝናዮ ዘለና ዓመት ዝሓለፈ ወርሒ ሓደ ኣብ ኢንዲያና ግዛኣት ኣሜሪካ ብሞት ተቐፅያ እያ። ወላ እኳ ተጣባቂት ሊዛ ካልኦት ዝተፈላለዩ ተጣባቂት ሰብኣዊ መሰላትን ንናይ ሞት ፍርዲ ክቕየረላ ከቢድ ፃዕርን ተካየዱ ምስ ክብደት ናይቲ ሊዛ ዝፈፀመቶ ናይ ቅትለት ተግባር ብምዝማድ ቤት ፍርድን ፌደራላዊ መንግስቲ ኣሜሪካን ተሪር መርገፂ ብምውሳድ እቲ ናይ ሞት መቕፃዕት ንክፍፅሞ ናይ መወዳእታን ወሳንን ቀያድን ውሳነ ምምሕልላፎም ይዝከር። ዋላ እኳ ጠበቃታት ሊዛ ካብቲ ካብ ግዜ ህፃንነታ ጀሚሩ ዝወርዳ ዝነበረ ፆታዊ ዓመፅን መግረፍትን ሕማቅ ኣተሓዛን ዝማዕበለ ኣእምራዊ ዘይምልኡነት ጭንቀት ከም ቀንዲ ምክንያት ነቲ ገበን ክትፍፅም ከም ዝደፋፍአ ብምግላፅ እቲ ቤት ፍርዲ ነቲ ኩነታት ተረድዩ ምሉእ ምሕረት ክገብረላ ዋላ እኳ እንተተማሕፀኑ ዝሰምዖም ስለ ዘይረኸቡ ሊዛ ኣብ መወዳእታ እቲ ንዓመታት ዝኣክል ክፅበያ ዝፀንሐ ናይ ሞት ፍርዲ ኣብ ዝሓለፈ ወርሒ ሓደ ዝተፈፀመ ከም ውፅኢቱ እቲ ኣከራኻሪ ዝነበረ ጉዳይ ሊዛ ንመወዳእታ ግዜ ተዓፅወ። ኮይኑ ከዓ እዚ ናይ ክስታት 17 ዓመት ዕድመ ዘለዎ ታሪክ ኣብ 11 ጥሪ 201 ናይዚ ዓመት ልክዕ ሊዛ ቅድሚ 31 ጥሪ 221 ናይዚ ዓመት ብሞት መቕፅዓ ንጠቕላላ ታሪክ ዝድህስስ ፅሑፍ ተሓቲሙ ዝወፀ። ዲያን ዝተባህለት ዓባይ ሓፍታ ንሊዛ ንኩነታት ዝዓበየትሉ ስድራ ቤት ኣመልኪታ ኣብ ዝሃበቶ ቃል ኩነታት ቤተን ብገለ ሸነኹ ኣዝዩ ከም ዝሐጉሳን ኮይኑ ግን ክሳብ ሕጂ ፈፂሙ ክትርስዖ ይኹን ካብ ኣእምሮኣ ክወፀላ ዘይከኣለ ጣዕሳ ከም ዘሎ እያ ትገልጽ። እዚ ከዓ ናይ ንእሽቶ ሓፍታ ዝነበረት ኩነታት ኣተዓባብያን ፀኒሑ ዝተፈፀመ ገበንን እዩ። እቲ ታሪክ ከምዚ እዩ። ምሉእ ስማ ሊዛ ሞንቶግመሪ ትበሃል። ቀንዲ ትልለየሉ ፍፀመ ጉዳይ ቅትለት ኮይኑ ኣብ ታሕሳስ 2004 ንሓንቲ ቦቢ ጆስቲነንት ዝተባሃለት መንእሰይ ጓል ኣንስተይቲ ክብድ ዝበለ ናይ ኣስታት 8 ወርሒ ጥንሲ ዝነበራ ብፅሕቲ ወርሒ ድሕሪ መቕታላ ኣብ ማህፀና ዝነበረ ናፅላ ጌና ከይተወሉ ሒዛቶ ዝተሰወረት። እታ ጓል 36 ዓመት ዝነበረት ሊዛ ነታ ቦቢ ጆ በኹሪ ጓላ ንምግልጋል ናይ መዓልታት ግዜ ጥራሕ ተሪፍዋ ዝነበረትን ዝነበራ ከቢድ ኩነታት ጥንሲ ንድሕሪ ምዕዛባ ሊዛ ብዘለዋ ሓይል ተጠቒማ ንቦቢ ጆ ሓኒቓ ብምሓዝ ረዳእ ዘይብላ ኣብ ትሕቲ ቁፅፅራ ምስ እተወታ ብዘይዝኾነ ርህርሀ ብስሕለት ተጠቒማ ነቲ ኣብ ማህፀና ዝነበረ ጌና ብርሃን ዓለም ዘይረአየ ናፅላ ብሓይል ቀዲዳ ብምውፃእ ሒዛቶ ተሰወረት። ከም ውፅኢቱ እታ ጌና ኣዲ ኮይና ክተጥቡ ትፅበ ዝነበረት ቦቢ ጆ በቲ ዝወረዳ ናይ ስሕለት መጥቃዕቲ ድማ እንዳዛረየ ሂወት ኣሓለፈት። ቅድሚ ዝፍፀመ ምግጣሙ ሊዛን ቦቢ ጆንን ፈፂሙ ዘራኽብ ዘይብለን ኣብ ክልተ ዝተፈላለያ ከተማታት ነናተን ሂወት ዝነበራ ዜጋታት ኣሜሪካ እየን። ኮይኑ ግን ሓንቲ መዓልቲ ብሃንደበት ሂወተን ተራኸበት። ኮይኑ ከዓ እዚ ምርኻብ ተራ ምርኸብ ኣይነበረን። እንታይ ደኣ ናብ ሓደ ኣዝዩ ዘስካሕካሕ ገበናዊ ፍፃመን ንብርክት ዝበሉ ሕብረተሰብ ከቢድ ርዓዲ ዝፈጠረ ተግባራት ቅትለት ኣብ ከተማ ሚዙሪ ኣሜሪካ ተፈፂሞም ካብ ዝበሃሉ ገበናት ፍልይ ዝበለ ጭካነ ዝተሓወሶ ገበን ዘምርሐ እዩ ነይሩ። ሊዛ ሞንቶግመሪ ጓል 36 ዓመት ጓል ኣንስተይቲ ኮይና ኣብ ከተማ ሜልበርን ግዝኣት ካንሳስ ኣሜሪካ ትነብር ዝነበረት ኣሜሪካዊት ዜጋ እያ። ዝነበራ ባህጊ ውላድ ንምርካብ ብዙሕ ግዜ ኣብ ውልቃዊ ሂወታን ሓደራን ዝያዳ ኣቓልቦ ንምርካብ ብምባል ብዙሕ ግዜ ድቂ ከምዝሓዘትን ነብሰ ፆር ከምዝነበረትን ትዛረብ ነይራ እያ። ኣብ 2004 ዓ.ም ንብርክት ዝበሉ ኣባላት ቤተሰባን ፈተውታን ንበዓል ቤታ ነበር ከይተረፈ ብዙሕ ግዜ ነብሰ ፆር ከምዝነበረት ትነግሮም ነይራ እያ። ዋላ እውን እቲ ኣቐዲሙ በዓል ቤታ ዝነበረ ካርል ቦማን ከይተረፈ ነብሰ ፆር እየ ኢላ ነጊራቶ ከምዝነበረት ይዝረብ። ኮይኑ ግን ኣብ 1990 ሊዛ ብሓገዝ ሕክምና ማህፀና ክዕፆ ከምዝተገብረ እዩ እቲ በዓል ቤታ ነበር ዝዛረብ። ኮይኑ ከዓ ክትወልድ ከምዘይትኽእል ዘረጋግፅ እዩ። ስለዚ በቲ ኣብ 2004 ነብሰ ፆር ከምዝነበረት ትገልፆ ዝነበረት እውን ምሉእ ሓሶት ከምዝነበረ ተረጋገፀ።
ነዚ ጉዳይ ዝፈልጥ ዝነበረ በዓል ቤታ ነበር ካርል እውን ትዛረቦ ዝነበረት ሓሶትን ምትላልን ከም ዝነበረ ብምግላጽ ብዙሕ ግዜ ንፖሊስ ከም ዝሕብር የፈራርሓ ከም ዝነበረን ብተወሳኺ እውን ነተን ካብ ብርኪ ክልቲኦም ዝፈረያ ክልተ ደቆም በቲ ትዛረቦ ዝነበረት ሓሶት ኣመኻን እዩ ምስኡ ንኽዓብያ ንቤት ፍርዲ ተሃገር ከም ዝጠርዕ ብተደጋጋሚ ይነግራ ከም ዝነበረ ወሲኹ ይዛረብ ኮይኑ ግን ሊዛ ንኩሉ ኩነነ ዕሽሽ ብምባል ነብሰ ጾሬ ብምባል ንብዙሓት ቀረብታ ተታልል ነይራ ከም ውፅኢቱ ሊዛ ዝበዝሕ ግዜ ነብሰ ጾር ከም ዝነበረት ትዛረበሉ ዝነበረት ሓቀኛ ምኽንያት እንታይ ከም ዝኾነ ንምፍላጥ ንድምፂ ኣብ ዝተፈላለዩ ኩርናዓት ዓለም ዝነብር ዝነበረ ሕብረተሰብ ብፍላይ ኣዴታት ብዙሕ ነዊሕ ግዜ ነበረን ሓደ ረፍዲ ኣብ መወዳእታ ናይ 2004 ዓ.ም ሊዛ ከምቲ ኩሉ ግዜ ብልማት ትገብሮም ነገራት ተንስኣ ዝተፈላለዩ መርበባት ትፍትሸሉ ኣብ ዝነበረት ግዜ ብሃንደበት ምስቲ ብጓል 23 ዓመት ቦቢ ጆ ስቲነን ዝውነ ናይ ድሕረ ገጽ መርበብ መሸጣ ዝተፈላለዩ ምሩፃት ዘርኢ ንኣሽቱ ኣኽላባት ተላለየት ጓል 23 ዓመት ዝነበረት ቦቢ ጆ ቀንዲ ትነጥፈሉ ዝነበረት ንጥፈታት ምርባሕን መሸጣን ዝተፈላለዩ ምሩፃት ዘርኢ ኣኽላባት ኣብ ከተማ ስኪድሞር ዝርከብ መንበር ቤታ ኮይኑ ካብቲ ሊዛ ትነብረሉ ዝነበረት ከተማ ሜልበርን ካንሰስ ኣስታት 120 ማይልስ ይርሕቑ ዝርከብ ነይሩ ቦቢ ጆ ኣቐዲማ ናይ ካልኣይ ደረጃ ተምሃሪት ኣብ ዝነበረትሉ መራሒት ጉጅለ ምዝንጋዕ ስፖርታዊ ነጥፈታት ዝነበረት ኮይና ብደረጃ ትምህርቲ ናይ ዝለዓለ ማዓርግ ተምሃሪት ከም ዝነበረት እዩ ዝግለጽ ኮይኑ ከዓ ምስቲ ካብ ግዜ ንእስነታ ጀሚሩ ምስኣ ዝነበረ ኣፍቃሪኣ ሰላማዊ ዝኾነ በይናዊ ስድራ ቤት ንምምስትራት ትዳሉ ከም ዝነበረት እዮም ቀረብታ ዝገልጹ ብተወሳኺ እቲ ቦቢ ትውንኖ ዝነበረት ናይ ድሕረ ገጽ መርበብ ናይ ቦቢ ጆ ውልቃዊ ስእልታት ብወግዒ ተዘርጊሑ ነይሩ ገለ ካብኡ ቦቢ ጆ ዝነበራ ጥንሲ ክብድ ዝበለን ብፅሒት ወርሒ ከም ዝነበረትን ብንጹር ዘርኢ ከም ዝነበረ እዩ ዝግለጽ ኮይኑ ከዓ ነቲ ብቦቢ ጆ ዝውነን ናይ ድሕረ ገጽ መርበብ ሊዛ ምስ ተመልከተት ብቐጥታ በቲ ዝረኽበቶ ኣድራሻ ተጠቒማ በቲ መርበብ መሸጣ ኣኽላባት ምስ ቦቢ ጆ ርክብ ጀመረት ነዊሕ ከይፀንሐስ ናይ ፅሑፍ መልእኽትታት ብምስዳድ ክረኽበ ክደሊ ኣለኹ ካብዞም ትሸጥዮም ንኣሽቱ ኮራኹር ክገዛኣልክ ስለ ዝደለኹ መልሲ ስደድለይ ዝብል መልእኽቲ ሰደደትላ ብተመሳሳሊ ቦቢ ነቲ ዝተላእኸለ ናይ ፅሑፍ መልእኽቲ ንሊዛ መልሲ ሰደደትላ ኣብ ሓፂር ግዜ ክልቲኣተን ብዝሕ ዘለዎ መልእኽትታት ክቀያየራ ጀምራ ብተወሳኺ ሊዛ ንሳውን ልክዕ ከም ቦቢ ጆ ነብሰ ጾር ከም ዝነበረት ዝገልጽ ናይ ሓሶት ሓበሬታ ነገረታ ነቲ ብሊዛ ዝተዋህበ ሓበሬታ ዝኣመነት ቦቢ ጆ መንበሪ ቤታ ብልክዕ ዓበይ ከም ዝኾነ ንሊዛ ሓበረታ ብመሰረት ካብቲ ናይ ቦቢ ጆ ምስ ሊዛ ዝተፀሓሕፈኦ ብኸፊል ዝተረኽበ ናይ ጽሑፍ መልእኽትታት ከምዚ ዝብል ነበረ ብጣዕሚ ምሳኺ ምሕላል ደስ ዘብል እዩ ዝኽብርክ ሊዛ ፅባሕ ናይ ንግሆ ግን ምሳኺ ብኣካል ተረኺብና ከነዕልል ደስ ምበለኒ ነይሩ በለታ ኮይኑ ከዓ ኣብ ዝቐጸለ መዓልቲ ኣብ ናይ ቦቢ ጆ መንበሪ ቤት ንኽራኸባን ብተወሳኺ ሊዛ ካብቶም ዝሽየጡ ምሩፃት ዘርኢ ኮራኹር ሓደ ንኽትዕድግ ተሰማምዓ ኣብ ዝቐጸላ መዓልትታት ወጋሕታ ታሕሳስ 16/2004 ሊዛ ኣብ ኣፍ ደገ መንበሪ ቤታ እታ በኹሪ ውላዳ ንኽትገላገል ናይ መዓልታት ጥራሕ ተሪፍዋ ዝነበረት ቦቢ ጆ ተረየት ቦቢ ግን ብቕፅበት ፍርሕን ስምባደን ወረራ እቲ ብሊዛ ዝተዋህበ ሓበሬታ ጌጋ ምንባሩን ኮይኑ ከዓ ምምፃእ ሊዛ ንምዕዳግ ካብቶም ንኣሽቱ ኮራኹር ዘይኮነ ካልእ ሕማቕ ሓሳብ ከም ዝነበረ ዝተረድአ ትመስል ኮይኑ ግን ሊዛ ኣብ መንበሪ ቤት ቦቢ ጆ ምስ በፅሐት እታ ኣደ ንምዃን ትፅበ ዝነበረት ቦቢ ንሊዛ ማዕፆ ቤታ ከፊት ኣተወታ ሊዛ ንውሽጢ ገዛ ቦቢ ምስ ኣተወት ግዜ ከይወሰደት ክሳዳ ዓትዒታ ድሕሪ መሓዝ ብስሕለት ተጠቒማ ንኸብዲ ቦቢ ቀደደቶ ኮይኑ ከዓ ነቲ ናይ ኣስታት 8 ኣዋርሕ ጥራሕ ዕድመ ዝነበሮ ጌና ብርሃን ፀሓይ ዘይረኣየና ፅላ ሒዛቶ ተሰወረት እታ ረዳኢ ዘይረኸበት ቦቢ ከዓ ኣብኡ ወዲቓ ተረፈት ኮይኑ ከዓ ወላዲታ ንቦቢ ከባቢ ሰዓት 3 ድሕሪ ቀትሪ ናብቲ ቤት ንክትበፅሕ ምስ መፀት ንጓላ ከብዳ ተቐዲዱ ኣብ መሬት ወዲቓ ርኽበታ ወላዲታ ነቲ ፍጻመ ክትዝክርን ከላ ልክዕ ከብዳ ዝተፈንጀረ ኮይኑ ተሰሚዒን ንክትብል ነቲ ዘስካሕክሕ ፍጻመ ትገልጾ ኣብ መወዳእታ ክኢላታት ጥዕና ንቦቢ ሂወታ ክሰቕዑላ ወላ እኳ እንተፈተኑ ክትሰርር ግን ኣይከኣለትን ብድሕሪ ዝተረፈ ነገር እንተነይሩ መርመራ ብምክያድ ገበነኛ ኣብ ፍርዲ ምቕራብ እዩ ነይሩ ኮይኑ ከዓ ብዝተገብረ መርመራ ሊዛ ካብ ሕጊ ከተምልጥ ኣይከኣለትን ብመሰረት ሰብ መዚ ፀጥታ እቲ ሃገር ብዝገበርዎ ፃዕሪ ኣብቲ ቦቢ ጆ ትውንኖ ዝነበረት ናይ ድሕረ ገጽ መርበብ ሊዛን ቦቢ ጆን ክልቲአን ኣቐዲመን ዝጥቀማሉ ዝነበራ ፅሑፋት መሰረት ብምግባር ሊዛ ቀዳመይት ጥርጥርቲ ብምዃን ኣብ ቀይዲ ኣተወት መርመርቲ ገበን ብዝገበርዎ ከቢድ ፃዕሪ ዳርሌን ዝብል ሊዛ ኣብ መጀመርያ ርክበን ምስ ቦቢ ጆ ትጥቀመሉ ዝነበረት ስም ምሉእ ሓሶት ከም ዝኾነ ክረጋግፁ ክኢሎም እዮም ኮይኑ ከዓ በቲ ናይ ኢሜይል መልእኽትን በቲ ሊዛ ትጥቀመሉ ዝነበረት ኮምፒተር ብኽኢላታት ቴክኖሎጂ ሓቀኛ ኣይፒ ኣድረስ ናይታ ኮምፒተር ሰርሲሮም ብምርካብ ሊዛ ትነብረሉ ቦታን መንበሪ ቤትን ብልክዕ ድሕሪ ምፍላጥ ንዑ ተኸቲሎም ገበን ካብ ዝተፈፀመሉ ግዜ
ኣብ ውሽጢ 24 ሰዓታት ንሊዛ ኣብ ትሕቲ ቀይዲ እተውዋ። ኮይኑ ከዓ ሊዛ ኣብ ትሕቲ ቀይዲ ኣብ ዝኣተወትሉ መዓልቲ ሓዳስና ፅላ ክትረርያ ፀኒሓቶም። ብመሰረት ሊዛ ዘቕረበቶ ጥርዓን ጓለያ ኣብዘን ዝሓለፋ መዓልታት የወሊደ ሓዳስ ሓራሲ ክትብል ተሰሚዓ። ኮይኑ ግን ኩሉ ኢሰብኣዊ ተግባራታ ብቕፅበት ተኸሺዑ። ኣብ መወዳእታ ንቦቢጆ ከም ዝቐተለታ ተኣመነት። እታ ናፅላ እውን ናታ ከም ዘይኮነትን ብቓል እምነት ንኣኽብርቲ ሕጊ ተናዘዘት። ሊዛ ነቲ ፍጻሚ ክትገልጽ ከላ ነቲ ቅትለት ተኸቲሎ ሊዛ ነታ ዝሰረቐታ ናፅላ ሒዛ ናብታ ትነብረላ ከተማ ሜልቨርን ካንሰስ እያ ተመሊሳ። ኮይኑ ከዓ ነታ ዝሰረቐታ ናፅላ ከም ገዛእ ውላዳ ጌራ ምስ ፈለጥታ ክተላልያ ጀሚራ። ንበዓል ቤታ ነበር ኬቨን ከይተረፈ ከም ውላዳ ጌራ ከም ዘረከበቶ ትዘረብ። በዓል ቤታ ንዘቕረበላ ሕቶታት ብዝምልከት ብስራሕ ኣብ መገሻ ኣብ ዝነበረሉ ግዜ ኣብ ናይ ቅድሚ ግዜ ንዝተወልዱ ናፅላታት ዝዕቀብሉ ማእከል ከም ዝነበረት ከም ዝገለፀትሉ ትዛረብ። ሊዛ ኣብ ቀይዲ ኣብ ዝኣተወትሉ መዓልቲ እታ ዝተሰርቀት ናፅላ ናብ ሓቀኛ ወላዲኣ ዘብስቲነንትያ ከም ትምለስ ተገይሩ። ጌና እታ ናፅላ ካብ ማህፀና ዲኣ ክትስራቅ ከላ ብንቡር ግዜኣ ክትውለድ ጌና ናይ ሓደ ወርሒ ግዜ ተሪፍዋ ነይሩ። ኮይኑ ግን እቲ ፍጻሚ ምስ ኣጋጠመ ዝኾነ ንጥዕና ዝፈታተን ኩነታት ከም ዘጋጠመ እዮም ክኢላታት ጥዕና ዝገልፁ። ኮይኑ ከዓ ካብቲ ዘስካሕክሕ ፍጻሚ ወፅያ ኣብዚ ግዜ ዝእኽልቲ ቆልዓ ኮይና ቪክቶርያ ጆ ዝብል ስም ተዋሂብዋ ትርከብ። ንሊዛ ኣብ ፍርዲ ንምቕራብ ኣብ ዝተገብረ መስርሕ ፍርዲ ንሊዛ ዝቐረበላ ክስታት ጭውያን ቅትለትን እዮም ነይሮም። ብመሰረት ጠበቃታት ናይ ሊዛ ዘቕረብዎ ጥርዓን ሊዛ ብዘለዋ ኣእምራዊ ፀገም ሊዛ ገበነኛ ኣይኮነትን ክብሉ ምጉት ከም ዝጀመሩ ይዝከር። እቲ ዝነበረ ጥርዓን ሊዛ ኣእምራዊ ምሉእነት ስለ ዘይብላ እዚ ከዓ ሊዛ ኩሉ ዝገበረቶ ሕማቅ ተግባራት ንክትርዳእ ዓቕሚ ከም ዘይብላን ከም ዘይትኽእልን ዝገልጽ እዩ ነይሩ። ዝተፈላለዩ ስእልታት ሓንቲ ጓል ኣንስተይቲ ካብ ሰብኣይ ኣዲኣ ብዝወረዳ ማህሰይትን ፆታዊ ዓመፅን ንሱ ዘጥረዮ ፍርሒ ዝገልጽ፣ ብተወሳኺ ካብ ኣዲኣ ብዝወረዳ ምግሃስ መሰልን ዓመፅን ከቢድ ናይ ኣእምራዊ ዝሕታለ ከም ዘጋጠማ ዝገልጹ ትሕዝቶ ዘለዎም ስእልታት ከቕርቡ ከም ዝፈተኑ ይግለጽ። ብተወሳኺ እውን እቶም ጠበቃታት ሊዛ ኣቐዲማ እውን ዝተፈላለዩ ዘይንቡር ኣእምራዊ ኩነታት ኣጋጢምዋ ከም ዝነበረ ብምጥቃስ ንዝተፈላለዩ ኣባላት ቤተሰባን ነብሰ ፆር ከም ዝኾነት ትነግሮም ከም ዝነበረት ብምጥቃስ እዚ ግን ንክትወልድ ከም ዘይትኽእል እንዳተፈልጠ ከሎያ ከምኡ ትብል ነይራ። ኮይኑ ግን ዝነበረ ኣእምራዊ ኩነታት እዩ ከምኡ ንክትገብር ዘገደዳ። ኣኽባሪ ሕጊ እቲ ሃገር ብወገኑ ሊዛ ኮነይላ ነቲ ቅትለት ከም ዝፈፀመቶ ብምጥቃስ ምክንያቱ ነታ ናፅላ ወሲዳ ከም ገዛእ ጓላ ጌራ ክትዕብያ ስለዝደለየታ ክብል ብምጥቃስ ብተወሳኺ ሊዛ ኣዝያ መዝማዚትን መታለሊትን ኢሉ ከም ዝገለፀ ይንገር። ኮይኑ ከዓ ብጠበቃታት ሊዛ ንዝቐረበ ጥርዓን ውዱቕ ገበርዎ። ብመሰረት በቲ ግዜቲ ዝተገብረ ዕፁው ክትዓት ጆን ኮኖር ዝተባሃለ ጠበቃ መቸም እቲ ዘይሕሰብ ዝበሃል ነገር ርኢና ኣለና፣ ዋላ እኳ ዝተጎድአ ኣካል መልሰ መጥቃዕቲ ወይ ሕንክፈዲ ምሕሳቡ ተፈጥሮኣዊ እንተኾነ ስለዚ ኣእዳውና ኣብ ናይ ኣእምሮ ፀገም ዘለዎም ሰባት ክንዝርግሕ ክእለት የብልናን፣ ምክንያቱ ንፈልጦ ነገር ስለ ዘይብልና። ከምዚ ክብል ከለኹ ድንጋፀይ ኮንኩን ዝሓትት ዘለኹ። እንታይ ደኣ ኣብዚ ኣጋጢሙ ዘሎ ፀገም ተኸፈልቲ ንክትኮን እየ ዝምሕፀን ዘለኹ ክብል ኩነታት እቲ ፍፃመ ንኣኽበርቲ ሕጊ ገለፀሎም። ድያኑ ቤት ፍርዲ ተሃገር ምስ ኣኽባሪ ሕጊ ብምውጋን ንሊዛ ገበነኛ ኮይና ስለ ዝረኸባ ሙሉእ መጻኢ ናይ ሊዛ ኣብ ኢድ ድያኑ ወደቐ። ኮይኑ ከዓ እቶም ጠበቃታት ሊዛ ደጋጊሞም ከም ዝገለፅዎ ሊዛ ዝነበረ ኣእምራዊ ኩነታት ንኩሉ ኩነታት ኣመዛዚና ንክትርዳእ ከም ዘይትኽእል ብምጥቃስ ኩሉ ዝገበረቶ ክትዝክሮ ከም ዘይትኽእል ደጋጊሞም ገለፁ። እቶም ከሰስቲ ዘቕረብዎ ጥርዓን ንሊዛ ናይ ሞት ፍርዲ ክበፅሓ ዝኽእል ሓደገኛ ረቋሒታት ከም ዘለዉ ክገልፁ ጀመሩ። እዚ ከዓ ነቲ ሓደገኛ ተግባራት ቅትለትን ንህይወት ቦቢጆ ዝወሰደ ናይ ጭውያ ተግባራት ገለ ካብቶም ረቋሒታት እዮም። ብተወሳኺ እቲ ክስታት እቲ ዝተፈፀመ ቅትለት ኣብ ልዕሊ ስድራ ቤት ቦቢጆ ዘምፆ ከቢድ ፅልዋ ዘማእከለ እዩ ነይሩ። በዓል ቤት ንቦቢጆ ንኣኽበርቲ ሕጊቲ ሃገር ኣብ ዝሃቦ ቃል እቲ ዝተፈፀመ ቅትለት ንህይወተይ ጠቕላላዩ ኣዕኒዎ ድሕሪ ምባል፣ ብተወሳኺ ንቪክቶርያ ጓሉ ብዛዕባ ኣብ ልዕሊኣን ኣብ ልዕሊ ኣዲኣን ዝተፈፀመ ገበን ክሳብ ሕጂ ከም ዘይነገራ ብተወሳኺ ይዛረብ። ካልኦት ኣባላት ቤተሰብ ብወገኖም ምስሊ ቪክቶርያ ብልክዕ ንወላዲታ ቦቢጆ ከም ዘዘኻኽሮም ይጠቕሱ። ብተወሳኺ እውን ናይ ቦቢጆ ናይ ንእስነት ስእልታታን ንቦኹር ጓላይላ ዝገዝኣቶ ክዳውንቲ ብስእሊ መልክዕ ብምዝርጋሕ ዝወረዶም ጓሂ ክሳብ ክንደይ ከቢድ ምዃኑ ክገልፁ ፈቲኖም እዮም። ከም ናይ መወዳእታ ምክልኻል ብጠበቃታት ናይ ሊዛ ዝቐረበ ውሳነ ስድራ ቤት ሊዛ ብኣካል ንቤት ፍርዲ ቀሪቦም ቃሎም ክህቡን ንህይወት ሊዛ ንኸድሕኑ ምሕፅንቶኦም ንኸቕርቡ ፃውዒት ኣቕረቡ። ኮይኑ ከዓ በዓል ቤታን ክልተ ደቃን ምስ ሊዛ ፅቡቕ ምሕዝነት ከም ዝጀመሩ ቃሎም ሃቡ። ኬቨን በዓል ቤታ ነበር ብወገኑ ብዝከኣለኒ መጠን ክሕግዛ ክፍትን እየ፣ በቲ ዘቕረበትለይ ፃውዒት መሰረት ብምግባር ድምፃ ንክሰምዕ ደሊ እየ፣ ከም ኣዲ ደቀይ መጠን የፍቅረ የበለ። ዲናን ዝተባሃለት ዓባይ ሓፍታ ንሊዛ ኣብ ዝሃበቶ ቃለ ምስክርነት ኣዲኤን ኣዝያ ብሕማቕ ትሕዘን ከም ዝነበረት፣ ብተወሳኺ እውን
ካብ ክንክን ወፃይ ጌራተን ከም ዝነበረት ትጠቅስ። እዚ ኩነታት ከዓ ዳርጋ ንምሉእ ዕድመ ንእስነተን ከም ዝቐፀለ እያ ትጠቅስ። ራንዲ ዝተባሃለ ፖሊስ ናይቲ ግዝኣት ነቲ ፍጻመ ኣመልኪቱ ኣብ ዝሃቦ ቓል ንሱን ካልኦት ኣርባዕተ ብፆቱን ነታ መዓልቲ ኣዝያ ብደም ጨቅያ ከም ዝረኸብዋ ክሳብ ሕጂ በቲ ኩነታት ከም ዘስካሕክሑ ይገልጹ። ካብዚ ኩሉ ኣዝዩ ዝቆጣዓንን ዘሕዘነንን ግን ወላዲታ ንቦቢጆ መጀመርያ ስለ ዝረኸበታ እዩ። እዞም ኩሎም ንሊዛ ዝጣበቑላ ዘለዉ ናብቲ እቲ ቅትለ ዝተፈፀመሉ ቤት ክወስዶምን ነቲ ዝወደቐ ሰብነት ቦቢጆ ረኣይዎ ክብሎም ምደለኹ ነይረ። ብተወሳኺ ወላዲታ ናይ ንዋንዋን ደው ኢላ ናይ ርድኡ ንፃውዒት ንኸተቐርብ ከላ ክሳብ ክንደይ ከቢድ ምዃኑ ንኽሰምዑ ምደለኹ ነይረ ክብል ምረቱ ይገልጽ። ብርክት ዝበሉ ነበርቲ ከተማ ስኪድሞር ንዝርዝር ተግባራት እቲ ገበንን ዝተገብረ መደባት ብምጥቃስ ሊዛ ዝፈፀመቶ ቅትለት ብመደብ ከም ዝተገብረ እዮም ዝጠቕሱ። ሊዛ ኣቐዲማ ንቦቢጆ ብናይ ሓሶት ስም ከም ዘታለለታ ብምጥቃስ ነቲ ተግባራት ንክትፍፅም ዝተፈላለዩ ናይ ወሊድ መሳርሒታት ሒዛ ከም ዝመፀት ይገልጹ። ብተወሳኺ ዝተፈላለዩ ናይ ወሊድ ዝምልከት ትሕዝቶ ዘለዎም ብርክት ዝበሉ ዝተፈላለዩ መርበባት ኣቐዲማ ሓበሬታታት ከም ዝዳሰሰት ይፍለጥ። ፖሊስ ራንዲ ብትሪ ኣብ ዝሃቦ ቓል እቲ ዝተፈፀመ ግበን ኣዝዩ ብውዱብ መልክዕ ከም ዝተፈፀመ ብምግላጽ ነታ ሊዛ ዝተባሃለ ሰበይቲ ኣብ ትሕቲ ቀይዲ ክሳብ ዘእትዋ ትብሎ ዝነበረት ናይ ሓሶት ሓበሬታታት ከምዘየቋረፀ ይገልጽ። ዶክተር ካተሪን ዝተባሃለት ናይ ስነ ኣእምሮ ክኢላ ንናይ ሊዛ ኩነታት ዝገምገመት ክትከውን ከላ ክሳብ 18 ሰዓታት ዝኣክል ምስኣ ከም ዘሕለፈት ትዛረብ። ኮይኑ ከዓ ንሕማም ኣእምሮ ብዝምልከት ብርክት ዝበሉ ሕብረተሰብ ጌጋ ርድኢት ከም ዘለዎም እያ ትገልጽ። ኮይኑ ከዓ ሕማም ኣእምሮ ዘለዎም ሰብ ብልሕ የብሉን ክንብል ኣይንኽእልን ኢና፣ ብተወሳኺ እውን ብመደብ ኣይትኸይድን ኢኻ ማለት ኣይኮነን ትብል። ንሳ ወሲኻ ንብርክት ዝበሉ ዓመታት ኣብ ታሪክ ዓለም ዝተፈላለዩ ሰባት ዘስደምም ጎነፃት ክፍፅሙ ርኢና ኣለና። እዚ ከዓ ኣብ ኣጉል ዝኾነ እምነትን መስርሕን ከም ዝኾነ እዩ ዝግለጽ። ስለዚ እምበኣር እዚ ሊዛ ዝፈፀመቶ ተግባር ተመሳሳሊ ተግባር እዩ። ኣብ መወዳእታ ፍጻመ ናይ መስርሕ ፍርዲ ኣብ ዝተካየደሉ ህሞት ፌደራላዊ መንግስቲ ብመደብ ንኣስታት 5 ሰዓታት ኣብ ዝገበሮ ዘተ ሊዛ ብሞት ንክትቅፃዕ ወሰነ። ኮይኑ ከዓ ጋሪ ዝተባሃለ ዳኛ ናይ መወዳእታ ውሳነ ብምሕልላፍ ሊዛ ንሞት ተፈርደት። ካብ 2008 ጀሚሩ ሊዛ ኣብ ግዛ ቴክሳስ ኣብ ዝርከብ ናይ ደቂ ኣንስትዮ ፌደራላዊ ማእከል ተሓድሶ ፍሉይ ዝኾነ ኣእምራውን ሕክምናውን ክንክን እንዳተገብረላ እያ ፀኒሓ። እዚ ከዓ ክሳብ እቲ ዝተወሰነ መስርሕ ፍርዲ ክሳብ ዝዛዘም እዩ። ኣብ 12 ጥሪ 2021 ከዓ ሊዛ ሞንተግመሪ ብሓገዝ ሕክምና ዝውሃብ ቀታሊ ናይ መርፍእ መድሃኒት ብምጥቃም እቲ ዝተባህለ ናይ ሞት መቕፃዕቲ ተፈፀመ። ኮይኑ ከዓ ሊዛ እታ ንመጀመርያ ግዜ ኣብ ውሽጢ 6 ዓመታት ኣብ ኣሜሪካ ናይ ሞት መቕፃዕቲ ዝተቐበለት ናይ መጀመርያ ጓል ኣንስተይቲ ኮይና ኣላ። ዝኽበርኩም ዛራውያን መደባት ናይዚ ቻነል ንክዓብን ድሌታትኩም ንኽማላእን ናትኩም ርእቶ ኾነ ነቐፌታ ስለ ዘገድሰና ሓሳብኩም ኣብ ኮመንት ኣካፍሉና። ነቕርበልኩም መደባት እንተዳ ዓጊብኩምሉ ላይክ ብምግባር ብተወሳኺ እውን ናይ ወትሩ ቤተሰብ ተኸታተል ዛራይ መደባትና ንምዃን ንዝመፅእ ሓደሽቲ መደባት ተኻፈልቲ ንኽትኮኑ ኣብዛ ቻነል ሳብስክራይብ ንኽትገብሩ ብኽብሪ ንዕድመኩም። ካልእ ክዳሎ እትደልይዎ መደብ እንተሃልዩ ድማ ፀሓፉልና፣ ከነቕርበልኩም ድልዋት ኢና። ኣብ ቀጻሊ ብኻልእ መደባት ክሳብ ንራኸብ ወደ ሓንኩም።